سلام كمك أنكم كبرات عدمات دمس أمريكا تولد قبل واشنطن دي سي لومي ربع 14 حملة تشحن 21 و6 حملة تشحن 13 مجلسات قدم مينستر إثيوبيان مرح كل تግራይ እንድሕር ዜና ልሕሪ مسعاد مسافኛ ሓይታት ትግራይ ኣቶ ጌታቸው ረዳ ዝተኻየደ ቃል መጠይቅ ክስማዒ ምሳና ክጽንሕ ብምዕዳም ብዕለታዊ ዜና ክንጅምር ገብረ መድህን ከመይ ተምሲኡ ዜና ከስማዓኩም ቀዳማይ ሚኒስትር ኢትዮጵያ አብይ አሕመድ ንህዝብ ትግራይ ዘለና ሓልዮትን ንማሕበረሰብ ዓለም ዘለና ቦታ ንመጨረሻ ግዜ አርኢና ኢና ኢሎም ንህዝብና ክንብል ዝኸፈልናዮ ዋጋ ብሰንኪ ዘይተረድኦም ድኹማት ኢሎም ፀውዕዎም ምኽንያት ውፅኢት ኣየምፅአን ዝበሉ ቀዳማይ ሚኒስትር አብይ ጁንታ ኢሎም ፀውዕዎ ሕወሓት ንህልውና ኢትዮጵያ ቀንዲ ጸላኢ ምዃኑ ዳግም የመስክራሉ ኢሎም ቀዳማይ ሚኒስትር አብይ አሕመድ ኣተሓሒዞም ንህፃናትን መንእሰያትን በአደንዛዚ ሓሽሽ እናዕበደ ናብ ኩናት የኣግዶም ኣሎ ሰራዊት ምክልኻል ድማ ነዞም ህፃናት ወታደራት ናይ ምድሓን ሞራላዊ ግዴታ ወዲቕዎ ኣሎ ኢሎም ነዚ ኩሉ ኣብ ግምት ብምእታው መንግስቲ ኩሉ ዘድሊ ነገር በቲ ዝግባእ መንገዲ ክገብሮ እዩ ዝበሉ ቀዳማይ ሚኒስትር አብይ ብዛዕባ ዝውሰድ ስጉምቲ ግን ዝርዝር ኣይሃቡን ብኻልእ ወገን ሰራዊት ምክልኻል ትእዛዝ ኣብ ዝተውሃቦ እዋን ዘድሊ ዘበለ ስጉምቲ ክወስደሉ ኣብ ዝኽእል ዓቕሚ ከም ዝርከብ ሓላፊ ርክባት ህዝቢ ሰራዊት ምክልኻል ኢትዮጵያ ኮሎኔል ጌትነት ኣላነ ኣፍሊጦም ድሕሪ ዜና ተወሳኺ ክህልወና እዩ ፕሬዝዳንት መንግስቲ ክልል ትግራይ ዶክተር ደብረጽዮን ገብረ ሚካኤል መሬት ትግራይ ወሪሮም ዝሓዙ ሓይልታት ብህፁፅ ካብ ዝሓዝዎ ቦታ ክወፁ ይግባእ እንተዘይኮይኑ መሰልና ክነኽብር ኢና ኢሎም ዶክተር ደብረጽዮን ድሕሪ ብዙሕ ኣዋርሕ ንፈለማ እዋን ብቋንቋ ኣምሓርኛ ኣብ ዘመሓላለፍዎ መልእኽቲ ህዝቢ ትግራይ ናይ ዝኾነ ይኹን ህዝቢ ጸላኢ ኣይኮነን ኢሎም ምስኡ ኣብ ዝተተሓሓዘ ዜና መንግስቲ ክልል ትግራይ ኣብ ዘውፅኦ መግለፂ ኣብ ዝተፈላለየ ከባብታት ኢትዮጵያ ተወለድቲ ትግራይ ይቐተሉ ይእሰሩ ካብ ስርሖም ይባረሩን ንብረቶም እውን ይዝረፉና ኣሎ ክብል ከሲሱ ኣሎ ናይዚ ዝርዝር እውን ድሕሪ ዜና ተጸበዩና ክልላዊ መንግስቲ ኣምሓራ ሕወሓት ኣብ ልዕሊ ህዝቢ ኣምሓራ ከፊትዎ ዝበሎ መጠነ ሰፊሕ ወራር ንምምካት ካብ ምክልኻል ናብ ምጥቃዕ ምስግጋሩ ገሊጹ ሰብኣዊ ረድኤት ንክባፅሕን ንሓረስቶት ናይ ሕርሻ እዋን እዩ ብዝብል ዝተወስደ በይናዊ ተኽሲ ጠጠው ናይ ምባል ስጉምቲ ሕወሓት ንመለዓዓሊ ኩናት ተጠቒሙሉ ኢሎም ዋና ዳይሬክተር ጉዳያት ኮሙኒኬሽን ክልላዊ መንግስቲ ኣምሓራ ኣብ ዝሃብዎ ጋዜጣ መግለጺ ዝርዝሩ ድሕሪ ዜና ክነቕርቦ ኢና ውግእ ናብ ዝሓሰያ ክልል ትግራይ ንምእታው ዘኽእል ዝበለጸ ባይታን ክፍጠር ፕሮግራም ምግቢ ዓለም ፀዊዑ ረድኤት ዝፀዓና ኮምቦይ ብቕድሚት ማልሶኒ ኣብ መቐለ ከም ዝኣተዋ ዝጠቐሰ እቲ ዜና ንምምላእ ጠለብ እኹል ኣይኮነን ኢሉ ትብል ናይ ጄኔቭ ወኪልና ሊዛ ሽሌን ዝለኣኸቶ ሪፖርት እዚ ከምዚ ኢሉ ከሎ ተደጋጋሚ መፈተሺ ነቑጣታት ናብ ትግራይ ንዝኣትዋ ረድኤት ዝፀዓና መካይን ጉዕዝአን የደናጉዮ ከም ዘሎ ሕብራት መንግስታት ገሊጹ ኣሎ በትረ ስልጣን ከቕርቦ እዩ 9,000 ኩንታል ዝፀዓና 50 ዓበይቲ ማካይን ፕሮግራም መግቢ ዓለም ኣብ ትግራይ ሰብኣዊ ወፍርታቱ ቅድሚ 2 ሰሙን እንደገና ካብ ዝጅምር ንፈለማ ግዜ ናብ ትክልል ዝኣተዋ ማካይን እየን ፕሮግራም መግቢ ዓለም ኣብ ዘርግሖ መግለጺ እቲ ዝጋዓዝ መግብን ኣቑሑትን ን200,000 ህዝቢ 2 ሰሙን ጥራሕ ዝምግብ እዩ ይበል ወሃቢ ቃል ፕሮግራም መግቢ ዓለም ቶማስ ፍሬል እዚ ዝኣክል ኣይኮነን ንኣስታት 4 ሚልዮን ተጸባይ ህዝቢ ንምቕላብ እቲ ዘጋዕዝናዮ መጠን ዝወሓደ እዩ እውን ይበል ኣስዒቡ The food stocks and other emergency items just delivered and badly needed by the communities in Tigray. እቲ ዘግዕዝናዮ ምግባውን ካልኦት ኣገደስቲ ነገራትን ከምኡውን ንህዝቢ ዘድልይዎ ቀረባትን ኣብ ሓፂር ግዜ ክጽንቀቕ እዩ ስለዚ ናብቲ ክልል ዘየቋርፅን ስሉጥን መስርሕ መተሓላልፊ የድልየና እዩ ኣብቲ ክልል አንጸላልዩ ንዘሎ ከቢድ ጥፍኣት ክነወግዶ እንተኾይኑ ኣብ ሓደ ግዜ ክሳብ 100 ዓበይቲ ናይ ጽዕነት መካይን ክንጥቀም ኣለና ብመሰረት ሕብራት ሃገራት ኣብ ዝቐረባ ዘካየዶ መጽናዕቲ ጠለብ ምግቢ ልዕሊ 400,000 ህዝቢ ትግራይ ጥምየት ከም ዝኣተዎ ካልኦት 1.8 ሚልዮን ድማ ኣብ ጥቓ ጥምየት ዝርከቡ ከም ዝኾኑ ኣረጋጊጹሎ ፌረል ኣብ ዘረብኡ እተን ረድኤት ዝፀዓና ማካይን ኣብ ቅድሚኤን ነዊሕን ኣጸጋምን ጉዕዞ ይጽበየን ስለ ዘሎ ከይደንጎያ ናብ ትግራይ ንክብገሳ ፀዊዑ ካብ ከተማ ሰመራ ክልል ዓፋር ናብ መቐለ ዘሎ 445 ኪሎ ሜትር ርሕቀት ንምሽፋን 4 መዓልትታት ከም ዘድልየን እውን ጠቒሱ WFP is
extremely concerned with the pace of the response and capacity. WFP ይረኽቦ ዘሎ ግብረ መልሲ ከምውን መጠን ረድኤት እኽልን ዝተኸዘነ ነዳድን ኣዝዩ ትሑት ስለ ዝኾነ ኣድማዓይ ኣገልግሎት ንምልጋስ ዘሎ ተኽእሎ ከዳኽሞ እዩ ዝብል ዓብዪ ሻቐልዎት ሓዲርዎ ኣሎ። WFP በዚ መጠን እዚ ነቶም ኣብ ትግራይ ረድኤት እኽሊ ይጽበዩ ዘለው ልዕሊ 2 ሚልዮን ህዝቢ ንምሕጋዝ ጻዕርታትና ክንሐይን ንኾን ኢና ዝብል ተስፋ ክሕድር ኣይኽእልን። ፕሮግራም መግቢ ዓለም ንህዝቢ ትግራይ ክሳብ መወዳእታ ታሕሳስ ንምሕጋዝ ዘኽእሎ $176 ሚልዮን ከም ዘድልዮ ኣፍሊጡ ኣሎ። እዚ ከምዚ ኢሉ ከሎ ፈላማይ ኮምቦይ ረድኤት ዝጸዓና ማካይን ድሕሪ ኣብ መቐለ ምብፅሕን ሕብራት ሃገራት ኣብ ዘርግሖ መግለጺ እተን ማካይን ኣብ መገዲ ተደጋጋሚ ፍተሻ ስለ ዘጋጥመን ይደናጎያ ኣለዋ፣ ስሉጥ መስርሕ ምጉዓዝ እዩ ዘድልየና ይብል ኣሎ። ፕሮግራም መግቢ ዓለም 4 ሚልዮን ህዝቢ ተጸባይ ህጹጽ ሓገዝ ኮይኑ ኣሎ ናብ ዝበለሉ ክልል ትግራይ ንምብጻሕ አንቀፍቀፍ ዘይብሉ መስርሕ ኢና ንደሊ ከም ዝበለውን ዝረኸብናዮ ዜና ይገልጽ። እዚ ከምዚ ኢሉ ከሎ ኮሚሽነር ምክልኻል ሓደጋን ድልውነትን ኢትዮጵያ አቶ ምትኩ ካሳ ነዚ ኣመልኪቶም ኣብ ዝሃቦ መግለጺ ብፕሮግራም መግቢ ዓለምን ካልኦት ትካላትን ናብ ትግራይ ረድኤት እኽልን ካልኦትን ብግቡእ ንምምልላስ መንግስቲ ኢትዮጵያ ኩነታት ኣጣጢሑሎ ኢሎም እንተኾነ ይብሉ ንሶም ብቐጥታ በረራ ወይ ካብ ሰማይ ረድኤት ምዕዳል ዝብል እማመ ተቐባልነት ዘይብሉ እዩ ኢሎም ኣለው ይብል ግልጋሎት ዜና ኢትዮጵያ። አሉታዊ ተራ ዲጂታዊ ሚዲያ ብምንካይ ግጭት ንምፍታሕን ዴሞክራሲያዊ ስርዓትን ምህናጽን አስተዋጽኦ ከበርክት ከምዝግባእ ተሓቢሩ ግጭት ንምዝሓል ዝሕግዝ ናይ ዲጂታል ፖለቲካዊ ምይይጥ ኣብ ትሕቲ ዝብል ኣርእስቲ ምስ ዝተፈላለዩ ክፋላት ማሕበረሰብን ኣብ ማሕበራዊ ሚድያ ብንቕሓት ምስ ዝነጥፉን ኣብ ከተማ ድሬዳዋ ምይይጥ ተኻይዱሎ ይብል ጸብጻብ አዲስ ቸኮል። ኣብ ደቡብ አፍሪካ ብዝካየድ ዘሎ ዕግርግር 72 ሰባት ተቐቲሎም ዝሓለፈ ሰሙን ብሰንኪ ዘርኣይዎ ኣብያ ምትሕብባር ን15 ኣዋርሕ ክእሰሩ ዝተወሰዱ መራሕቲ ሃገር ነበር ጃኮብ ዙማ ድሕሪ ዝሰዓበ ዕግርግር ደቡብ አፍሪካ ትናወጻላ። ደገፍቲ ዙማ ንትካላት ካዕንኡ ምስ ፖሊስ ክራጸሙን ከለው ክሳብ ሕዚ 72 ሰባት ተቐቲሎም ኣለው። ኣሽሓት ሰባት እውን ንማእሰርቲ ተወሲዶም ኣለው። ናይ ዓለም ትካል ስደተኛታት IOM ናብ ኣውሮፓ ንምስጋር ብባሕሪ ንምጉዓዝ ብሰንኪ ዝግበር ጉዕዞ ምስ ናይ ዝሓለፈ ዓመት ተመሳሳሊ ፍርቂ ዓመት ክወዳደር ከሎ በዝሒ ዝሞቱ ሰባት ብልዕሊ ዕጽፊ ከም ዝወሰኸ ገሊጹ። IOM ልማዓንቲ ረቡዕ ኣብ ዘውፅአ መግለጺ ኣብ ናይ 2021 ኣቆጻጽራ ፈረንጂ ፈላማ 6 ኣዋርሕ ናብ ኣውሮፓ ክሰግሩ ይፍትኑ ዝነበሩ በዝሒ ዝሞቱ ሰባት እንተወሓደ 1146 ሰባት ኮይኑሎ። መብዛሕትኦም ንባሕሪ ሜዲትራንያን ከቋርጹ ከለው ብዘጋጠመ ሓደጋ ምማቶም እውን ወሲኹ ሓቢሩ። በዝሒ ንምስጋር ይፍትኑ ዘለዎ እውን ይውስኽ ኣሎ። ኣብ ውሽጢ 6 ኣዋርሕ ልዕሊ 31500 ሰባት ብሰበ ስልጣን ሰሜን ኣፍሪካ ህይወቶም ድሒኑሎ። ብሰንኪ ሓዱሽ ዴልታ ዝተባሃለ ተላባዲ ዓይነት ኮሮና ቫይረስን ኣብ ብርክት ዝበላ ክፍለ ግዝኣታት ትሑት ሙሳድ ክታበትን ዩናይትድ ስቴትስ ሓዱሽ ምስፋሕፋሕ ለበዳ ኮሮና ቫይረስ ገጢምዋ ኣሎ። ኮቪድ-19 ብቁልጡፍ ይጋፍሐለን ካብ ዘለዋ 10ታት ክፍለ ግዝኣታት ሚዞሪ ኣብቲ ሃገር ዝተሓተ መጠን ክታበት ካብ ዘለዎን ክፍለ ግዝኣታት ሓንቲ እያ። ኣስታት 45 ሚእታዊ ነበርቲ እንተወሓደ 1,000 ክታበት ወሲዶም ኣለው። ኣብ ሚዞሪ ዘሎ ዝኸፍአ ኩነታት ምሕዳር ባይደን ንጻዕርታት ምርመራን ክታበትን ከባቢያዊ ሰበስልጣን ዝሕግዝ ሓደ ናይ ግብረ መልሲ ጉጅለ ኣጣይሾም ኣለው። ብኻልእ ዜና ብሰንኪ እዚ ሓዱሽ ዓይነት ኮሮና ቫይረስ ዴልታ ነበርቲ ሲድኒ ኣውስትራልያ ንኻሊእ 2 ሰሙናት ተዓጽዮም ክቕጽሉ እዮም። ዛጊድ በዚ ሓዱሽ ምስፋሕፋሕ ኮቪድ 2 ሰባት ህይወቶም ስኢኖም ኣለው። ርእሰ ሊቃነ ጳጳስ ፍራንሲስ መጥባሕቲ ምስ ተገብረሎም ድሕሪ 10 መዓልታት ካብ ሆስፒታል ክወፁ ተራእዮም። መሳኽር ንፖፕ ፍራንሲስ ዘፀዓነት መኪና ሎሚ ንጎ ረቡዕ ካብ ናይ ሮማ ገመሊ ፖሊቴክኒክ ሆስፒታል ክትወፅእ ከም ዝረኣዩ ሓቢሮም። እቲ መጥባሕቲ ኣቐዲሙ ብዝተተሓዘ መደብ ዝተፈጸመ ምዃኑ እውን ተፈሊጡሎ። ዜና ኣብዚ ይፍጸም። ተቐኒልና ገብረ ድምፂ ኣሜሪካ ሰምዑ ኣለኹም ክንሓልፍ። ቀዳማይ ሚኒስትር ኢትዮጵያ አብይ አሕመድ ንህዝቢ ትግራይ ዘለና ሓልዮትን ንማሕበረሰብ ዓለም ዘለና ቦታን ንመጨረሻ ግዜ ኣርኢና ኢና ንህዝብና ክንብል ዝኸፈልናዮ ዋጋ ብሰንኪ ዘይተረድኦም ድኹማት ውፅኢት ኣየምፅአን ጁንታ ንህልውና ኢትዮጵያ ቀንደኛ ጸላኢ ምዃኑ ዳግም የመስክር ኣሎ ኢሎም።
ኩሉ ኣብ ግምት ብምእታው መንግስቲ ኩሉ ዘድሊ ነገር በቲ ዝግባእ መንገዲ ክገብሮ እዩ ዝበሉ ቀዳማይ ሚኒስትር ኣብይ ብዛዕባ ዝወስድዎ ስጉምቲ ግን ዝርዝር ኣይሃቡን። ብካልእ ወገን ሰራዊት ምክልኻል ኢትዮጵያ ትእዛዝ ኣብ ዝተዋህቦ እዋን ዘድሊ ዘበለ ስጉምቲ ክወስደሉ ኣብ ዝኽእል ዓቕሚ ከም ዝርከብ ሓላፊ ርክባት ህዝቢ ሰራዊት ምክልኻል ኮሎኔል ጌትነት ኣዳነ ኣፍሊጦም ኣለዉ። ካብ ኣዲስ ኣበባ ሪፖርተራትና ንዝለኣኹልና ጸብጻብ ተወልደ ወልደ ገብርኤል ጣሚሩ ካቅርቦ እዩ። ንባዕሉ ናይ ትግራይ መከላኸሊ ሓይሊ ኢሉ ዝፅውዕ ህወሓት ዝመርሖ ሓይሊ ንዓላማጣን ኮረምን ምቁፅጻሩ ድሕሪ ምግላጹ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንመጀመርያ ግዜ ብጽሑፍ ኣብ ዘውፅኦ መግለጺ ነቲ ጁንታ ኢሉ ዝጸውዖ ህወሓትን ንዓለም ለኸ ማሕበረሰብን ነቒፉሎም። ኣብቲ ማሕበራዊ ገጹ ዘስፈሮ ጽሑፍ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንህዝቢ ትግራይ ዘለና ሓልዮትን ንማሕበረሰብ ዓለም ዘለና ቦታን ንመጨረሻ ግዜ ኣርኢና ኢና ኢሉሎም። ነቲ ግጭት ናብ ዝሓመቐ ኩነታት ንዘይምውሳድ ንእዋን ሕርሻ ዕድል ንምሃብ ከምኡውን ቀረባት ረድኤት ብዘይ ምስምስ ንኽሳለጥ ክንብል ኣብ ሰብኣውነት ዝተመስረተ በይናዊ ተኽሲ ደው ምባል ጌርና ዝበለ ዶክተር ኣብይ ኣሕመድ ንሰላም ዝተወሰነ ዋጋ ከም ዝኸፈልና ንፈልጥ እኳ እንተኾና እዚ ግን ናይ መጨረሽታ ሰላማዊ ዕድል ኢሉሎም ኣስዒቡ ጁንታ መንገዲ ሰላም ክወሓጠሉ ኣይከኣለን፣ በዚ ሕጂ ዘለዎ ደረጃ ዓቕሚ ከይተረፈ ብዘይ ግጭት ውዒሉ ክሓድር ኣይክእልን እዩ ኢሉ ቀዳማይ ሚኒስትር ኣብይ ተሓሒዙ ንሕፃናትን መንእስያትን ብኣደንዛዚ ሓሽሽ እናዕበደ ናብ ኩናት ይኣጉዶም ኣሎ። ሰራዊት ምክልኻል ድማ ነዞም ሕፃናት ወተሃደራት ናይ ምድሓን ሞራላዊ ግዴታ ወዲቑዎ ኣሎ ኢሉ ንህዝብና ክንብል ዝኸፈልናዮ ዋጋ ብሰንኪ ዘይተረድኦም ድኹማት ምኽንያት ውፅኢት ኣየምፀአን ዝበለ ቀዳማይ ሚኒስትር ኣብይ ጁንታ ንህልውና ኢትዮጵያ ቀንደኛ ጸላኢ ምዃኑ ዳግም የመስክር ኣሎ። ነዚ ድማ ንምሉእ ህዝብና ኣተሓባቢርና ክንዓጽፎ ኢና። ብሓደ ወገን ሰብኣዊ ረድኤት ክቀላጠፍ እናሰራሕና፣ በቲ ሓደ ወገን ድማ ናይ ወፃእን ውሽጥን ጸላእትና ተናቢቦም ዝኸፈቱልና መጥቃዕቲ መኪትና ክንዓጽፎ ኢና ይብል ኣብቲ መግለጺኡ። ኣተሓሒዙ እቲ ጁንታ ኣብ በዓቲ ኣትዩ ህዝቢ ብጥምየት ክውዳእ እዩ እናበለ የማርር ነይሩ። ንህዝቢ ተባሂሉ ተኽሲ ደው ምሳበልና ድማ ነቲ ናይ ጥምየት ኣጀንዳ ገዲፉ ናይ ኩናት ነጋሪት ይወቅዕ ጀሚሩ ኢሉ ዓለም ለኸ ማሕበረሰብ ብዛዕባ ረድኤትን ጥምየትን ክዛረብ ምጽንሑ ረሲዑ እቲ ጁንታ ንሕፃናት ከሰልፍ ከሎ ከይተረፈ ስቕታ መሪጹሎ ይብል መግለጺ ቀዳማይ ሚኒስትር ኣብይ ኣሕመድ። መተሓላለፊ መስመራት ረድኤት ናይ ግጭት ቦታታት እናገበሮም ከሎ ትካላት ረድኤት ሕጂ እውን ንመንግስቲ ምውቃስ ደስ ይብሎም ዝበለ ዶክተር ኣብይ ነዚ ኩሉ ኣብ ግምት ብምእታው መንግስቲ ኩሉ ዘድሊ ነገር በቲ ዝግባእ መንገዲ ክገብሮ እዩ ኢሉሎም ኣስዒብ ኣቢሉ ህዝብና ካብ ናይ ሓሶት ሓበሬታን ካብ ናይ ጸላኢ ፕሮፓጋንዳን ንባዕሉ ክርሕቕ ሕጂ እውን ክነተሓሳስብ ንደሊ ጁንታን መሻርክቶምን ዘለዎም ዓቕሚ ሓሶት ምፍብራኽ ጥራእዩ ናይ ውሽጥን ወፃእን ሓይልታት ንፕሮፓጋንዳኦም ኣዋሂዶም ንህዝብና ንምክፍፋል ይሰርሑ ኣለዉ ኢሉ ዶክተር ኣብይ ነዚ ድማ ህዝብና ከም ናይ ቅድሚ ሎሚ ከም ሓደ ሰራዊት ኮይኑ ንህልውና ሃገሩ ደው ምብባል ንሰራዊት ምክልኻል ብኩሉ ነገር ብምድጋፍ ናይ ወፃኢ ተጽዕኖን ናይ ውሽጢ ትኽቶኻን ክምክትን ክዓጽፍን መጸዋዕታ ነቐርብ ይብል ቀዳማይ ሚኒስትር ኢትዮጵያ ኣብይ ኣሕመድ። መንግስቲ ኣድላይ ዘበለ ነገር ኩሉ ክንገብር ኢና ካብ ምባል ንላዕሊ ብዛዕባ ዝውስተ ስጉምቲ ግን ዝበሎ ነገር የለን። እንተኾነ ሰራዊት ምክልኻል ትእዛዝ ኣብ ዝተዋህቦ እዋን ዘድሊ ዘበለ ስጉምቲ ክወስደሉ ኣብ ዝኽእል ዓቕሚ ከም ዝርከብ ሓላፊ ርክባት ህዝቢ ሰራዊት ምክልኻል ኮሎኔል ጌትነት ኣዳነ ኣፍልጥሎም። ኮሎኔል ጌትነት ተሓሒዙ መዓስን እንታይን ክንገብር ከም ዘለና ኣጸቢቕና ንፈልጥ ኢና። ሰራዊት ምክልኻል ትእዛዝ ኣብ ዝበጽሖ ግዜ ኣድላይ ዘበለ ስጉምቲ ክወስድ ኣብ ዝኽእለሉ ቁመና ከም ዝርከብ ኣፍሊጡ ዋና ኣተሓባባሪ ዓቕሚ ሰብ ሰራዊት ምክልኻል ሌተና ባጫ ደበሌ ሎሚ ምሸት ድማ ኣብ ዝሃቦ መግለጺ ህወሓት ኣብ ኮረምን ኣላማጣን ዝርከቡ ውስናት ኣባላት ሰራዊት ንምድምሳስ ፈተነ ገይሩ እዩ። ሕጂ ግን እቲ ሰራዊት ሙሉእ ሓይሉ ብምጥቃም መጥቃዕቲ ንምፍናው ኣብ ምድላው ከም ዝርከብ ብከምዚ ዝስዕብ ኣፍሊጡሎም። ህዝባችን ወገኖቻችን መረዳት ያለባቸው ወታደራዊ ስራ በወታደሮች ብቻ የሚከናወን እንጂ በአክቲቪቲዎች የሚከናወን ስራ አይደለም። ህዝብናን ወገናን ክርድእዎ ዘለዎም ወታደራዊ ስራሕ ብወታደራዊ ስራሕ እምበር ብኣክቲቪስትታት ዝፍጸም ስራሕ ኣይኮነን። ስለዚ ኣበይን መዓስን ከጥቅዕ ኣለኒ ዝብል ነገር ንሕና ብውሳነ ወሲና እንሰርሓሉ ዘለና ነገር እዩ። እቲ ውግእ እዩ። እቲ ውግእ ድማ ወያነ ንህልውና ሃገር ንምፍራስ ድልየቱ ዘይሳኻዕ ምዃኑ ምርኣይ ጥራይ ዘይኮነ ምርግጋጽ እውን ኣድላይ ስለ ዝኾነ ንምፍጻሙ ብዝግባእ ንሰርሓሉ ዘለና ጉዳይ እዩ። መዓስ ስጉምቲ ምውሳድ ከም እንጅምር ግን ኣይንገልጽን ኢና ኢሉ ጀነራል ባጫ እየተዋጋን ያለነው ለኢትዮጵያ ድንበር ነው። የእኛ ድንበር
መረብ ነው። ንዋጋእ ዘለና ንዶብ መሬት ኢትዮጵያ ኢና ዶብና ድማ መረብ እዩ ዝኾነ ቀይዲ በተኽ ወይ ናይ ሰፈር ዕዋላ ተላዒሉ ንኢትዮጵያ ክበታትን ዘለዎ ድልየት ዘይከኣል ምዃኑ ክንርዮ ኢና ከም ሰራዊት ምክልኻል እውን ኣበይ ክንሰፍር ከም ዘለና ወሰንቱ ባዕልና ኢና ኢሉ ጀነራል ባጫ ብኻል ወገን ክልላዊ መንግስቲ ኣምሓራ ካብ ሎሚ ጀሚሩ ካብ ምክልኻል ናብ ምጥቃዕ ምስገጋሩ ዳይሬክተር ኮሚኒኬሽን ትኽልል ግዛቸው ሙሉነህ ኣፍሊጡሎም ከም ጸብጻብ ከነዲ ኣባተ ድምፂ ኣሜሪካ ሰምዑ ኣለኹም ክንሓልፍ ፕሬዚደንት መንግስቲ ክልል ትግራይ ዶክተር ደብረጽዮን ገብረ ሚካኤል መሬት ትግራይ ወሪዶም ዝሓዙ ሓይልታት ብህፁስ ካብ ዝሓዝዎ ቦታ ክወፁ ይግባእ እንተዘይኮይኑ መሰልና ክነኽብር ኢና ኢሉ ድሕሪ ብዙሕ ኣዋርሕ ንፈለማ እዋን ብቋንቋ ኣምሓርኛ መልእኽቲ ዘመሓላለፈ ዶክተር ደብረጽዮን ህዝቢ ትግራይ ናይ ዝኾነ ይኹን ጸላኢ ኣይኮነን ኢሉ ምስኡ ኣብ ዝተሓሓዘ ዜና መንግስቲ ክልል ትግራይ ኣብ ዘውፅኦ መግለጺ ኣብ ዝተፈላለየ ከባቢታት ኢትዮጵያ ተወለድቲ ትግራይ ይቕተሉ ይእሰሩ ካብ ስርሖም ይባረሩን ንብረቶም እውን ይዝረፋሉን ክብል ከሲሱ ኣሎ ምልክታ ጽባሃ ዝለኣኸልና ጸብጻብ ይቕጽል ፕሬዚደንት መንግስቲ ክልል ትግራይ ዶክተር ደብረጽዮን ገብረ ሚካኤል ድሕሪ ብዙሕ ኣዋርሕ ንፈለማ እዋን ብቋንቋ ኣምሓርኛ ኣብ ዘመሓላለፉ መልእኽቲ ንህዝቢ ኢትዮጵያ ብፍላይ ድማ ንህዝቢ ኣምሓራ ትኩረት ዝገበረ ነይሩ ኣብዚ ሓፂር መልእኽቲ ህዝቢ ትግራይ ብሰራዊት ምክልኻል ኢትዮጵያ ብተወሳኺ ድማ ሓይልታት ኤርትራን ኣምሓራን በደል ተፈጺሙ ኢሎም ብጥይት ጥሜትን ጾታዊ መጥቃዕትን ህዝቢ ትግራይ ንምንጻት ንዝሓለፉ 8 ኣዋርሕ ተሰሪሑ እዩ ብምባል ከሲሶም በዚ በደል እዚ ዘይተንበርከኸ ህዝቢ ትግራይ ድማ ተቃሊሱ ይስዕሮም ኣሎ ክብሉ ገሊጾም መሬት ትግራይ ብሓይሊ ተወሪሩ እዩ ዝበሉ ዶክተር ደብረጽዮን ነቲ መሬት ወሪሮም ዝሓዙ ሓይልታት ብህፁፅ ካብቲ ክልል ይውፁ ተዘይኮይኑ መሰልና ክነኽብር ኢና ክብሉ ሓቢሮም ባለፉት 8 ወሮች ከተፈጸሙት አንዱ ህገ መንግስቱን በመርገጥ የትግራይ መንግስት የሚያስተዳድራቸው ቦታዎች በእብሪት በኃይል የተቆጣጠሩ ወንጀለኞች ኣብዚ ሓለፉ 8 ኣዋርሕ ካብ ዝተፈጸሙ ሓደ ሕገ መንግስቲ ብምርጋጽ መንግስቲ ትግራይ የመሓድሮም ዝነበሩ ቦታታት ብትዕቢትን ሓይልን ተቆጻጺሮም ዝጸንሑ ገበነኛታት ነቶም ዝሓዝኩሞ ከባቢታት ለቒኩም ብዘይወዓል ሕደር ተመለሱ ዋላ ተባህሉ ጉልበቶም ተኣማሚኖም ንዝለዓለ ጥፍኣት እናተሰናድኡ ጸኒሖም እዮም ሕዚ እውን ዳግማይ ዝሓዝኩሞ ቦታ ብቕልጡፍ ለቒኩም ውፁ ንብል ተዘይኮይኑ ከምቲ ኣብ ዝሓለፉ 8 ኣዋርሕ ዝገበርናዮ መሰልና ተቓሊስና ክነኽብር ኢና እዮም ዝበሉ ህዝቢ ትግራይ ናይ ዝኾነ ይኹን ህዝቢ ጸላኢ ኣይኮነን ዝበሉ ዶክተር ደብረጽዮን ኣብ ስልጣን ዘለዎ ሓይልታት ግና ንስልጣኖም ክብሉ ህዝቢ ኣምሓራ ናብ ዝኸፍአ ጸገም የእትውዎ ኣለዉ ክብሉ ተዛሪቦም የትግራይ ህዝብ ህዝብን እንደ ህዝብ ጠላት አድርጎ ፈርጆ አያውቅም። እደግማለሁ የትግራይ ህዝብ ህዝብን እንደ ህዝብ ጠላት አድርጎ ፈርጆ አያውቅም። የትግራይ ህዝብ ትናንት የአማራ ጠላት አልነበረም። ህዝቢ ትግራይ ህዝቢ ከም ጸላኢ ረቂሑ ይፈልጥን ክደግሞ እዮም ህዝቢ ትግራይ ህዝቢ ከም ህዝቢ ጸላኢ ኢሉ ረቂሑ ይፈልጥን ህዝቢ ትግራይ ትማሊ ጸላኢ ህዝቢ ኣምሓራ ይነበረን ሎሚ እውን ጸላኢ ህዝቢ ኣምሓራ ኣይኮነን ጽባሕ እውን ጸላኢ ህዝቢ ኣምሓራ ኣይኸውንን ይኹን እምበር ኣብ ስልጣን ዘለው ስልጣኖም ንዘይምልቃዕ ንህዝቢ ኣምሓራ ናብ ዝለዓለ ሓደጋን ጥፍኣትን የእትውዎ ኣለዉ እቲ ህዝቢ ንናይ ስልጣን ጻምእ ዘለዎምን ተስፈኛታትን ተባሂሉ ዝኽፈል ህይወት የለን ኢሉ ክቃወምን ክቃለስን ይግባእ እዮም ዝበሉ ንካልኦት ኢትዮጵያውያን ኢሎም ኣብ ዘሕለፍዎ መልእኽቲ ድማ ኣብ ላዕሊ ህዝቢ ትግራይ ንዝበፅሐ ጥፍኣት እቶም ፈጸምቲ ናብ ሕጊ ይቕረቡ ብምባል ግድኦም ክዋፁ ይግባእ ኢሎም ሓይልታት ወፃኢ ብምዕዳም ክሰዓር ዘይከኣለ ቃልሲ ህዝቢ ትግራይ ብተወሳኺ ካሊእ ምድላዋት ንዳግማይ ጥፍኣት ኣይንስለፍን ብምባል ክትቃወሙ ይግባእ ክብሉ እዮም ተዛሪቦም ብኻሊእ ዜና መንግስቲ ክልል ትግራይ ኣብ ዘውፅኦ መግለጺ ኣብ ዝተፈላለዩ ከባቢታት ኢትዮጵያ ተወለድቲ ትግራይ ይቕተሉ ይእሰሩ ካብ ስርሖም ይባረሩን ንብረቶም እውን ይዝረፈሎ ክብል ከሲሶሎም ብዓሰርተታት ኣሽሓት ዝቁፀሩ ተወለድቲ ትግራይ ኣባላት ሰራዊት ምክልኻል ተኣሲሮም ገለገሊኦም እውን ዝኣተውዎ ኣይፍለጥን ዝበለት መግለጺ ብምኽንያት መንነቶም ኣብ ዝተፈላለዩ ከባቢታት ኢትዮጵያ ተወለድቲ ትግራይ ተኣሲሮም ዘፍረይዎ ሃብትን ንብረትን ተዘሪፉ ላዕሊ 47 ዲግሪ ሴንቲግሬድ ሙቐት ኣብ ዘለዎም ኮንቴነራት እውን ተዓፊኖም ይርከቡ ብምባል እቲ መግለጺ ከሲሶሎም ኣብ ላዕሊ ህዝቢ ትግራይ በደል ዝፈጸሙ መራሕቲ ድማ ኣብ ዓለም ለኸ መድረኽ ተሓተቱ ክኾኑ ይግባእ ክብል መንግስቲ ክልል ትግራይ ኣብ ዘውፅኦ መግለጺ ኣፍሊጦሎም ንድምፂ ኣሜሪካ ሙልጌታ ጽቡሃ መቐለም ናብ ክልል ኣምሓራ ክንሓልፍ ክልል ኣምሓራ ሎሚ ኣብ ዘርግሖ መግለጺ ሕወሓት ኣብ ልዕሊ ህዝቢ ኣምሓራ ንዝኸፈቶ መጠነ ሰፊሕ ወራሪ ንምምካት ካብ ምክልኻል ናብ ምጥቃዕ ተሰጋጊርና ኣለና ክብል ኣፍሊጡሎም እቲ ክልላዊ መንግስቲ ዝተፈላለዩ ኣካላት ንክድግፎ እውን መፀዋዕቲ ኣቕሪቡ ኣሎ ወኪልና ኣስቴር ምስጋናው ካብ ባህር ዳር ዝለኣኸቶ በትረ ስልጣን ተቕርቦ እዩ
ናይቲ ክልል ዋና ዳይሬክተር ጉዳያት ኮሙኒኬሽን አቶ ግዛቸው ሙሉነህ ንጋዜጠኛታት ውሽጢ ሃገር ኣብ ዝሃብዎ መግለጺ ሕወሓት ንሰብኣዊ ረድኤትን ሓረስታይን ክሓርስን ተባሂሉ ንዝተበጽሐ በይናዊ ምቁራጽ ተኽሲ ንድምፂ ኩናት ተጠቒሙሉ ኢሎም ብመሰረት ዝኸፈቶ መጠነ ሰፊሕ መጥቃዕቲ ንራያ ኣላማጣ ኮረም ወልቃይት ጠገዴን ማይ ጸምርን ኣዋግ ህምራ ድማ ንጻግ ብጅ ዛታን ኣበርገለን ወራር ከፊቱ ኣሎ ኢሎም እቶም ወሃብ ቃል ወሲኾም ክልላዊ መንግስቲ ነቲ ኣብ ልዕሊ ህልውና ዝቐንዐ ጥቕዓት ተዓዛባይ ኮይኑ ክሓልፎ ስለ ዘይኽእል ካብ ሎሚ ጀሚሩ ካብ ምክልኻል ናብ ምጥቃዕ ተሰጋጊሩ ኣሎ ኢሎም አቶ ግዛቸው ወሲኾም ብመንግስቲ ኢትዮጵያ ፈጣሪ ራዕዲ ተባሂሉ ዝተመደበ ሕወሓት ንሃገር ጥራሕ ዘይኮነ ንዓለም ለኸ ውዕላት ተቐያዳይ ከም ዘይኮነ ኣረጋጊጹሎ ንደቂ ኣንስትዮ ህፃናትን ካህናትን ዓበይትን ኣብ ቅድሚት ኣውግ ኣሰሊፍዎም ኣሎ ኢሎም ክልላዊ መንግስቲ ኣምሓራ ናይ ህልውና ቃልሲ ናብ ዝበሎ ተበግሶ ሙሉእ ህዝቢ ኣምሓራ ኣብ ጎኑ ንክስለፍ ፀዊዑ ኣሎ ብዘይካዚ ኣብ ዝተፈላለዩ ግንባራት ዘለዉ ሰራዊት ምክልኻል ፍሉይ ሓይልን ምልሻን ህዝባዊ ፖሊስን ኣኽባሪ ሰላምን ከምኡውን ሃገርን ህዝብን ንምድሓን ግብራዊ ምንቅስቃስ ይገብሩ ዘለዉ ኣካላት ፀጥታን ንሉዓላዊነት ሃገሮምን ንህልውና ህዝቦምን ብጽንዓትን ብቆራጽነትን ደው ክብሉ ጻውዒት ኣቕሪቡ ኣሎ ይብል ሪፖርት ኣስቴር ምስጋናው ካብ ባህር ዳር ተሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ ናብ ፍሉይ መደብ ወሃቢ ቃል ማእከላይ ኮማንድ ትግራይ ጌታቸው ረዳ ድሕሪ 8 ኣዋርሕ ንፈለማ እዋን ምስ ሬድዮ ድምፂ ኣሜሪካ ቃለ ማሕተት ብምግባር ብዛዕባ ነበራውን እዋናውን ኩነታት ተዛሪቡሎ ሰረፍሳ ያዛሪባቶ ሎሚ ቀዳማይ ክፋሉ ክቐርብ እዩ ቅድመ ሕዙን ግልጽ ኣመጣዮ ኤቭሪ ስኩዌር ኢንች ናይ ትግራይ መሬት ካብ ወረርቲ ሓናቆት ብሓይሊ ነውሶም ከም ዝግባእ ወሲና ንቀሳቀስና ነርና በዚ መሰረት ኣብ ልዕሊ ብርክት ዝበለ ፍሉይ ሓይሊ ኣምሓራ ናይ ፌደራል ሓይልታትን ዝተጀመረ መጥቃዕቲ ኦፕሬሽን ኣባይ ቴዎድሮስ ሳምኑ ገለ ዝበሃሉ ብርክት ዝበሉ ናይ ኣምሓራ ፍሉይ ሓይሊ ብርጌራት ሙሉእ ዝተደምሰሱ ዘሎ ናይ መከላከያ ዝበሃል ሰራዊት ዘሰለፎም ሓይልታት እውን ሙሉእ ዝተደምሰሱሉ ኮረምን ኣለማጣን ሓወስኻ መብዛሕትኡ ናይ ደቡብ ትግራይ ከባቢታት ነፃ ዝወፀሉ ኩነታት ተፈጢሩሎ ናይ ፀላኢ ሓይልታት ድጋሚ ክመፁ ዝኽእልሉ ዕድል ንምኽላእ ዝኽእል ቀፃሊ ኦፕሬሽናት እውን ይካየድ ኣሎ ወፍሪ ኣዴታት ትግራይ ዝተሰየመ ወፍሪ ከም ዝፍለጥ ሓይልታት ኣምሓራ ግዛኣትና ክመልስ ብዝብል ዝገበርዎ ምንቅስቃስ ፍዕል ኩሉ ኣዴታት ትግራይ ደቀን ተቐቲሎም ደቀን ረብተ ገይረን ልዕሊ ኩሉ ግን ደቀን ኣጋዲለን ታሪክ ዝሰርሓ ምዃነ ንግምተት ኢና ንስማን ኦፕሬሽን ዝመገርና ኣለና ኦፕሬሽን ብጣዕሚ ሰክሰስፉል እዩ ሓይሉ ንቕፅለና ክልተ ሰሙን ኣቢሉ ዳርጋ ኮይንዎ ከተማ መቐለ ኣቲኹም ንሓይልታት ፌደራል ንሓይልታት ኤርትራን ደፊእኹም ከም ዘውፃእኹሞም ትዛረቡ ብሓይልታት መንግስቲ ድማ ባዕላቶም ገዲፎሞ ናይ ጽሞና ግዜ ነቲ ህዝቢ ክሓርስ ኢልና ኢና ወፂና ክረምቱ ንኸተኣናግድ እኹል ዝኾነ ዓቕሚ ፈጢርናሉ ኢና ወፂና እዮም ዝብሉ እሞ ኣብኡ ግን ቀዳማይ ሚኒስትር ኣብይ ኣብዚ እዋን ከተማ መቐለ ተስገአና ከተማ ኣይኮነትን ከም በዓል ሸራሮ ዓብይ ዓዲ ወይ ድማ በሻሻ ማዕረአን ኢና ጌርና እያ መፂና ኢሎም ተዛሪቦም ከተማ መቐለ ክትኣትዉ ከለኹም ኣብ ከመይ ኩነታት ነይራ ከመይ ረኺብኩማ ከምተን ካልኦት ከተማታት ዝዕነውን መቐለ ምናልባት ናይ ዓለም ትኩረት እውን ክስሕብ እዩ ዝብል ይመስለኒ እዚ ዝበሃል ፊዚካሊ ዝርአ ውድኣት የለን ግን ብዙሓት ትካላት ዓንዮም እዮም ብዙሓት ትካላት ተዘሪፎም እዮም ህዝቢ ኣብ ስቃይ ብዙሕ ዓይነት ግፍዕታት እዩ ዝነብር ነይሩ ዝኾነ ኣብ ዝኣተና ሰዓት ህዝቢ በሽሓት ወፅኡ ደስ ኣበል እዩ ዝበፅሕ ዝነበረ ግፍዕት ኣብ ልዕሊ ንብረት ዝፍፀም ዝነበሩ ንመታትን ንግዚኡ እንተኾነ ደው በሉ ዝፈጠሮ ስምዒት ኣለ ካብኡ ወፃኢ ናይ ጥሞና ግዜ ገለገለ ዝበሃል ዘለዋ ናይ ዓብይ ብዙሕ ሲሪየስሊ ክውሰድ ዘለዎ ይመስለኒ ኢንፋክት ብሃገር ደረጃ ካብ ዘለዎ ሓይልታት ጠንካራ ዝበሃሉ ሸዓተ ዝኾኑ ክፍልጦራት ሰሙን ኣብ ዘይበለ ግዜ ሙሉእ ዝተደምሰስሉ በሽሓት ዝቁፀሩ ወታደራት ተቆሰሉሉ በሽሓት ዝቁፀሩ ድማ ዝተማረኹሉ ኣብ ኩነታት ስለዝተፈጥረ መቐለ ሓራውፅያ መቐለ ጥራሕ ኣይኮነስ መብዛሕትኡ ከባቢታት ትግራይ ምዕራብ ሓውስ ምዕራብ ሓይልታት ኣምሓራዊ እንትኾኑ ድልድላት እናሰበሩ ከይንስዕውን ምግባር እንቅስቃስ ጀመሩሉ ትውፅኢቱ ሒደት መዓልትታት ንሪኦ ኮይኑ ኣለና ዝብልዎ
ናይ ፌደራል ሓይሊ ተረጋጋ ሙሉ ዝባሃል ደረጃ ስለስተዳኸመ ናይ ሓረስታይ ሰራዊት ሳይተረፈ ክተትሎም ኣውጀም ዘእተውሉ ሕዝቡን ናይ ህዝቢ እልቂት ናይ ኣዴታት ሞት ክቕፅል ንምግባር ዝከኣሎም ሁሉ ሓጠር ዝብሉ ኩነታት ሓረስታይ ከይሓርስ ናይ ማሕረስ ናውቲ ምሩፅ ዘርኢ ኩሉ ማሕረስ ዘድልዩ ነገራት ዘቃፅሉ ነበሩ ኣውዑር ንሓረዱ ነገርኪ ኣቦይ ባዕሎም ጀኺኖም ዋላ ብኮሮና ዋላ ብኩሉ ዓይነት ሕማም ክቐትልና ንኽኣልስ ዘይውልዕዎ ብዕራይ ብዝሓርዱ ሸፋቱ يقتلنا لو حدا وتدركم حالة النجار لسه بنادي قمت الساعة 10 صون بعراك قالوا بعد بحيزات الحرب ناي فيدرال بالو تدرات بناي شعبي وتدرات حرب يوم تدرفهم يوم حزب كل الجبارة حرسناي يحرس كامربته فنقل باش حد موت ناي حرشنا وتي كتفقوا كسبروا ترجع جرن قاعد عصنا ناي شوفات حيني وانا زبان طاقة حلو ሙሉ በሙሉ ምስተደምሰሰ ናይ ትሞና ጊዜ ናይ ሰላም ጊዜ ገለተ በለ ለማንም የምን ዝኾነ ኣነ ምሳኺ ስልኪ ኣብ ዘራረብሉ እዋን ብኩሎም ኣንፈታት ዝተረፈ ሓይሊ ይውቃዕ ኣሎ ሙሉ በሙሉ ንትግራይ ስጋት ንህዝብና ስጋት ዘይኮነ ደረጃ በፅሕና ክነቃወፅ ኢና ምንቅስቃስ ንቀፅለና ዶክተር ደብረጽዮን ኣብ ዘስምዕዎ ዘረባ ማሕበራት መንግስቲ ኣብተን ሓራዝ ወፃ ከባብታት ዕላው ስሩሕ ጀሚሩ ኢሎም ነይሮም ብዙሕ ዕንወት ወሪድ እዩ ገንዘባዊ ምንቅስቃሳት የለን ከመይ ከተመሓድሩ ኢኹም ተዳሊኹም ዘለኹም ካበይ እዩ ዓቕምኹም ዓቕምና ብዙ እዩ ዝኾነ ዓብዪ መብራህቲ ኣጥፊኡ ስልኪ ኣጥፊኡ ኢንፋክት ባንክታት ዘሪፉ እዩ ካልእ ዘሪፉ እዩ ከመለ ተፈቲኑ ግን ዝተወሰደ ናይ ሓይሊ ስጉምቲ ናይ ብሓቂ ንምዝራፍ ባንክታት ሰራሕተኛታት ህዝቢ ዝዓቆሮ ገንዘብ ናይ ኣዲስ ኣበባ ሸፋቱ ዘሪፎም ዝኸድሉ ምክንያት የለን ኢሎም ሰለስተ ቃለሱ መብዛሕትአን ባንክታት ዋላ ተዘረፋ ሲግኒፊካንት ዝኾነ ቁፅሪ ዘለዎ ገንዘብ ከይድ እውን ተቃሊሶም እዮም ስለዚ ህዝብና ክነመሓድር በመይ ትሻት ቁፅር ሓይልታት ተዋፊሮም ህዝብና ዝበሳወሱ ሻዕብያ ተስፋፋቲ ሓይልታት ኣምሓራ ናይ ፌደራል ሓይሊ ዝበሃል እዚኦም ስሙሉ ማሕበሮም ወራሮም ሪቨርስ ምግባር ዘኽእል ስራሕ ስራሕ ህዝቢ ሒዝና ሲቪል ምምሕደራ ብዙሕ ዝኸበድ ጌርና ንወስድ ናይ ህዝብና ዓቕሚ ሒዝና በብከባቢኦም ምምሕዳራት ተመሊሶም ስራሖም ክጅምሮ ምግባር ዓብዪ ተራ ይፃወት ኣሎ ናይ ሪሶርስ ፀገም ብግልፂ ኣሎ ሕዚ እውን ከምቲ ብግልፂ ዘቐመጥናዮ ትግራይ ከም ኣካል ፌደሬሽን ዝግብኣ ኩሉ ነገር ክትረክብ ኣለዋ ነዳዲ ክትረክብ ኣለዋ ናይ ትራንስፖርት ግልጋሎት ክትረክብ ኣለዋ ናይ ስልኪ ግልጋሎት ክትረክብ ኣለዋ ናይ መብራህቲ ግልጋሎት ክትረክብ ኣለዋ በተወሰነ ደረጃ ብናይ ባዕልና ዓቕሚ ዝጀመርና መብራህቲ ግልጋሎት ዘሎ ሙሉ በሙሉ ዝግበአና ክንረክብ ክንቃለስ ኢና ዝቐመጥናዮም ኮንዲሽንስ ዘይማለፈ ኮይኑ ብሓይልና እውን ተን ኣገልግሎት ክማልኣ ምግባር ምስራሕ ክንቅፅል ኢና ስልኪ ዓፅቢ ሰላም ክበር እዩ ዝብል ሓይሊ ሙሉ በሙሉ ተቃዊፁ ዝግበአና ዝንረኽበሉ ኩነታት ንፈጥር ኢና ፈተውትና ይኹን ፀላእትና ክፈልጥዎ ዝግባእ ነገር እዚ ህዝብና ምምሕዳር ዝበሃል ነገር ግን ህዝብና ናይ ፀላእ ወራር ሪቨርስ ምግባር ዓብዪ ኣስተዋፅኦ ዝገበር ህዝቢ ኣለና ሓርነቱ ብዙሕ ዋጋ ዝኸፈለ ሎም ጥራሕ ዘይኮነ ሕዚ ዝኸፈለ ህዝቢ ሒዝካ ዓርሱ ዓርሱ መሓድረሉ ኩነታት ምፍጣር ኣዝዩ ፀጋሚ ዝበሃል ዝኽእለ ይመስለኒ ሕወሓት እውን እንተኾነ ምስ ህዝቢ ምስ ኩሎም ኣብዚ ቃልሲ ዝነጠፉ ሓይልታት ኮይኑ እቲ ዝተፈጠረ ክፍተት ምምላእ ዝነጥፍ ምዃኑ በዚ ቀዳም ጥራሕ ምግላፅ ካል ካብ ወፃኢ ብግልፂ ንቐምጥ ኣለና እዚአን ንገበር ኣለዎን ተዘይኮይኑ ተኽሲ ደው ምባል ዝበሃል ለግፂ ይኸውን ስለዚ ተኽሲ ሓደ ግዜ ንሓዋር እንደው ከብል ጌርና ዝግበአና ኣገልግሎት ንረኽበሉ ኩነታት ነረጋግፅ ኢና ማለት ምስ ህዝብና ኮይና ዘይንፈትሑ ሽግር ኢና መንግስቲ ፌደራል ቤናዊ ምቁራፅ ተፃብኦ ኣውጁሎ ሕወሓት ድማ በዓል 7 ነጥቢ ዝሓዘ ቅድመ ኩነት ኣቐሚጡሎ ካብኣቶም ድማ ሓይልታት ኣምሓራ ካብ ምዕራብ ትግራይ ንኽወፁ ዝሓትት እዩ ሓደ መንግስቲ ኣምሓራ ድማ ኣብ ቀረባ መዓልትታት ንቪኦኤ ከም ዝበልዎ ወልቃይት ፀገዴ ኮነ ራያ ህዝቢ ን30 ዓመታት ዝሓቶ ዝነበረ ሕቶ መንነትን ወሰንን ስለዝኾነ ዝመፀ ነገር ክንከፍል ድልዋት ኢና ኢሎም ኣለው ከመይ ኢኹም ከተሰማምዕዎ ትኽእሉ ዘ ሰማዕ ነገር ይብሉን ኣብዪ ወቅትኾነ ተኽሲ ደው ናይ ምባል ኣዋጅ ኣውጀ ኣለኹ ኢሉ ኣምሓራ ከላዕል ናብ ስሜት ክእቱ ብዙሕ ዘረባ ናይ ኣብዪ ሓድሽ ኣይኮነን ምክንያቱም ኣምሓራይን ኦሮሞን ኣምሓራይን ኦሮሞን ሶማሌን ዓፋርን ኣፋርን ትግራይን ኣምሓራን ናጋጮ ኣብ ስልጣን ክነበር ዝደሊ ሰብ እዩ ብህልቂት ሰባት ምንም ዘጨንቆ ነገር የለን እቶም ሓይልታት ኣምሓራ ዝበሃሉ ኣብ ውሽጢ ሕገ መንግስቲ ዝመሓደር ዓዲ ብናይ ሻዕብያ ብናይ ፌደራል ሓይልን ጉልበት ተጠቒሞም ብዛዕባ ህዝቢ ዝጭነቕሉ ነገር የለን ናይ መሬት ህተና ተመሊሱ ዝበሉ ሰባት እዮም መሬት ዝሓዝሉ መንገዲ ብዘይገድስ ካብ ናትና ዝብልዎ ከባቢ ምዕራብ ይኹን ወልቃይት ይኹን ካብ ራያ
ንብረት ክዘርፉ እምበር ትካላት ኣጣይሹ ኣይተራእዩ ስለዚ ተፋቐሎም መቕፃሎም ናይቲ ቅድሚ ሕዚ ዝነበሮም ልሙድ ፈቐራን ኣካል ጌርካ ምውሳድ ይከኣል እዩ ሓንቲ ናይ ቋንቋ ለውጢ አንድ ክይትና አንድ ሶስት ኪካር እንዋጋለና ዝብል ተቐይሮ ኣሎ እዚ ከተፈኩም ናብ ዝፍክር ዝነበረ ዋላ ጥፉእኒ ኣብ መሬት ይክምውት ናብ ዝብል ናይ ተስፋ ምቁራፅ ፈቐራ ምቕያሩ በትርና ዝፈጥሮ ለውጢ እዩ ማለት ይከኣል ናይዚ ቃለ መጠይቅ ካልኣይ ክፋል ፅባሕ ክቕፅል እዩ ንሰራፍ ሳያነ መስግን ብወገና ተሓን ሕደሩ ሰላም ከመይቀኒኹም ክቡራት ዕዱማት ድምፂ ኣሜሪካ ተወልደ ወልደ ገብርኤል ካብ ዋሽንግተን ዲሲ ንሎሚ ረቡዕ 14 2020